ዘለኹም ቅድሜኹም፣ ቅድሚ እዚ ክልተ መዓልቲ ሰብ ሓዳር፣ ከምዚ መደብ ተዓወት 2015 ንሳልሳይ መዓልቲ እተካይዱ ዘለኹም ሰብ ሓዳር ኢኹም። መጀመርታ እንቋዕ ንመበል 24 ዓመት መዓልቲ ናጽነትና ኣብቅዓና። ኣሜን። እንቋዕ ንመበል 24 ዓመት መዓልቲ ናጽነት ኣብቅዓና ወይዘሮ መኣዛ። ኣሜን። ኣቶ ጸጋዝጊ፣ ከምዚ ንሪኦ ዘለና ሎሚ ንመበል 24 ዓመት መዓልቲ ናጽነትና እዩ። ኩሉ ግዜ ነዚ ቃለ መጠይቕ እዚ ክንገብር ከለና ኣብ ከተማ ባረንቱ ንነዊሕ ዓመት ሓዳር ጌርኩም ቆልዑ ዝወለድኩም ሰብ ሓዳር ኢኹም። በዚ ድማ ገለ ትምህርቲ ክትቡና ኢና ኣብዚ ቅድሜና ኣምጺናኩም ዘለና። እስከ ኣቶ ጸጋዝጊ ምስ ወይዘሮ መኣዛ መዓስ ኢኹም ተመሪዕኹም? መዓስ ኢኻ ትፈልጦ? ቁሩብ። 1950፣ ተመራዕናሉ 85። ይረዳድኡ ኣለዉ። 81 ዋ። ይረዳድኡ ኣለዉ። ኩሉ ግዜ ብግእዝን ብፈረንጅን እንዲ ኣብ ናይ ፈረንጂ 1981 ተመሪዕና እዮም ዝብል ዘሎ። 1081። 1981። እወ። ሕራይ ኣቶ ጸጋዝጊ፣ መኣዛ መን እያ እስከ ንገረና ቁሩብ። መኣዛ ሃይለ ዕቑባትንሳኤ ትበሃል። ጽቡቕ። መዓስ ኢኻ ተላሊኻያ? ኣበይ ቦታ? ዋ፣ ብስድራ እዩ መጺኡ፣ ኣነ ይፈልጣ ነይረ፣ ጥራይ ብስድራ እዩ፣ ብፍልጠት እዩ ዝብል። ከመይ ነይሩ? ኣይንፋለጥን ኢና ነይርና። ሕራይ ከመይ? ንስኻ ኣበይ ነይርካ? ንሳ ኣበይ ነይራ? እሳ ሸሃተ ትበሃል ዓዲ፣ ኣነ ኸኣ ጽላለ ድጉዓፋ ትበሃል። ጽቡቕ። ቅድሚኡ፣ ቅድሚ መርዓኻ ርኢኻያ ዶ ትፈልጥ? እዋ፣ ሓንቲ ምዕልቲ ተራኢና። መኣዛ ኣብቲ ግዜ እቲ ክትሪኣ ከለኻ እንታይ ተዘኪርካ? ንመን ኢኻ ከምኡ ኢልካዮ? ወይሲ እቶም ወለዲ ኣምጽእ ኣቢሎም እዚኣ መኣዛ ትኾነካ እያ ኢሎም እዮም ኣምጺኦምልካ? እስከ ቁሩብ ኣስፍሕ ኣቢልካ ኣዕልለና። ዋ፣ ደይ ሰበይትኻ እዚኣ ምሰሉኒ፣ ኣነ ምስ ረኣኹዋ ኣይጸላእኹዋን። ዋ፣ ጽብቕቲ ኢለ ፈትየያ ኣነ ደኣ። ግርም ባ መርጮምለይ እዞም ስድራ ኢለ። ብኣ ጥራይ ወዲእካ? ባቃ፣ እንታይ ስድራኻ ትገበሮ እዩ፣ ብስድራ እዩ ኩሉ። መኣዛ ኣብቲ ግዜ እቲ፣ ወይዘሮ መኣዛ ሕጂ ኣብዚ ሰዓት እዚ ናይ ቀደም መኣዛ እየ ዝብል ዘለኹ፣ ወይዘሮ መኣዛ ንኣቶ ጸጋዝጊ፣ ከምዚ ሕጂ ኣቶ ጸጋዝጊ ዶ ኣይኮነ፣ ጸጋዝጊ ንእሽተይ እዩ ነይሩ። ኣብዚ ግዜ እዚ ከምቲ ዝበሎ በበይኑ ዓዲ እዩ ነይሩ። ንሓዳር ምስ በቓዕኪ ወይ ሓዳር ክኾነና ኢልኪ ምስ በቓዕኪ፣ መጀመርያ ብመን፣ መን ይሓትትኪ ንዓኺ? ንሓና ብንእሽቶና እዩ እቲ ሕጸ። ሕጅስ ዋላ ሓንቲ ንፈልጦ ነበረን። ጥራይ፣ ከም ሕመ ይመጹ ተደይ ኮይኖም፣ ከም ሕጽይቲ ምዃነይ ተደይ ኮይነት፣ ንሕና ኣይንፋለጥ ኢና። ኣይንፋለጥ ኢና። ካብ 14 ዓመት ሕጸ ነይርና፣ ኣብ 14 ዓመት ከኣ 81 ከኣ ተመርዒና። ካብ ምስ ተመርዓና ድሕሪ ክልተ ዓመት ከኣ ሓዳርና። ካብኡ ጥራይ ናቲ ፍልጠትና እምበር፣ ካብ መርዓና ነጀው እምበር፣ ቅድሚ መርዓና ብዙሕ ፍልጠት ኣይነበረናን። ሕራይ መኣዛ፣ እንታይ ክብል ደልየ ወይዘሮ መኣዛ? ንጸጋዝጊ ምጽእ ምስ በለ፣ እቲ ኩነታት ምስ ረኣኽዮ፣ ዋላ ሕራይን እምብን ትብልዮ ውሳኔ እኳ እንተደይነበረ፣ ርእይ ምስ ኣበልክዮስ እንታይ ኢልኪ? እዋ፣ ምስ ርኤኹ ደኣ ናተይ ከም ምዃኑ፣ ኸላስ፣ ኣነ እውን ናቱ ከም ምዃኑ ብኸምኡ ተረዳዲእና። ምስ መን ተረዳዲእኪ? ምስ ተመርዓና ኢና፣ በቃ፣ እቲ ፍልጠትናስ ምስ ተመርዓና ጥራይ ኢና። በቃ፣ ትኽ ኢልኪ ኣብ መጀመርያ ተረኣየኹም፣ ብወለዲ ኮይንኩም መጺኹም፣ ዳሕራይ ኣብኣ ከለኹም ምስ ተቋረንኩም፣ ኣብ ሕጽኖት ኢኹም ትፋለጡ? ኣብ ሕጽኖት ኢና በቃ ንፈለጥ። እስከ ሕጽኖት ከመይ ነበረ? እዋ። ከመይ ነይሩ ሽዑ? ከመይ ጸወታ ነይሩ? ሓፊራ ዶ? ወይ ሓፊርካያ ዶ? እቲ ናይ መጀመርያ ሌላኹም? ሕጽኖት ደኣ እሞ ዕምም እንዳልካ እዩ እምበር ሕራይ ዘሎ። ዕምም እንዳልካ፣ ከምዚኣ ኮይነ፣ ከምዚኣ ኮይነ እንዳልካ ምምሳል እያ እምበር ብሕጽኖት እያ እምበር ካልእ እንታይ የለ። ከመይ ኣብ ነይሩ? ሕጽኖት። ወዲ ክንደይ ነይርካ ሽዑ ኣቶ ጸጋዝጊ? እዋ፣ ወዲ 10፣ ኖ፣ ኖ። ወዲ 22 ዓመት። ወዲ 22 ዓመት ነይርካ። እምበር ኣይትመልስ። ሕጂ ወዲ 22፣ ንሳ እውን፣ ንእሽተይ እያ ነይራ በቲ ግዜ እቲ፣ ትሕቲ ዕድመ እየን ዝምርዓዋ። ብ7 ዓመት እየ ተዓብያ ንዓ ኣነ። እወ፣ ትሕቲ ዕድመ እያ ነይራ፣ ጓል 10፣ 14 ነይራ። ጓል 14 ዓመት እያ ነይራ። እወ። ኣብዚ ናይ ሎሚ ብ14 ዓመት ተዘይኮነ በቲ ናይ ቀደም ኢና ንብል ዘለና። ኣብ ናይ ሕጽኖት ሕጂ ዝብል ዘለኹ ንእሽተይ ሓብትኻ እያ። ኣሊኻያ ዶ? ሓሊኻላ ዶ? ወይሲ ከመይ ነይሩ ሽዑ? ኣብ ሕጽኖት ከመይ ነበረ? ሕይለት ነይሩ እንዲ ግን ነቶም ኣዕሩኽ ስለ ዝዳፋፍኡኻ ዋላ ከይበልካ ቁሩብ ዕምጽ ተብል ኢኻ እምበር ምትሕልላይ ደኣ ነይሩ። ግን ነቶም ኣዕሩኽ ስለ ዝብሉኻ ቁሩብ ትጋገ እምበር ምትሕልላይ ደኣ ነይሩ። ትጸልኣኒ ትብላ እንዲኻ? እ? ትጸልኣኒ ትሕቲ ዕድመ ስለ ዝኾነት። ሕጂ ናይ ሕጂ ኣቶ ጸጋዝጊ ኣይኮንኩን። ሕጂ መኣዛን ጸጋዝግን እንድየ ክብል፣ እዚኣ ጓል 14፣ ንስኻ ኸኣ ወዲ 22 ዓመት ኢኹም በቲ ናይ ቀደም መርዓ። እወ። ትጸልኣኒ ትብል እንዲኻ? ንዘልኣለም ምሳኻ ክትነብር እያ እንዳበልካ ከለኻስ ብምዕማጽ እካየድ ድዩ? ክተቀባጥረላን ክትኣልየላን ኣይክትኽእልን ዲኻ ነይርካ ሽዑ? ንእስነት ኣሎ እንድዩ። ምስቲ ዝነበረስ ቁሩብ ምትሕልላይ ከሎስ ቁሩብ ከዓ ምስ ናይ ዝነት ካብ ዘመሳቱ ዘብልኻ ቁሩብ ዕምፅ ዘብል እምበር ምትሕልላይስ ነይሩ እዩ። ሕራይ እስከ ወይዘሮ መዓዛ ሃበለይ። መርዓ ተመሪዐ እኽልቲ ንመርዓ ኣኺለ ኢልካ ሓሲብኪ ዶ ትፈልጢ ክትምርዓዊ ከለኺ? ዋላ ሓንቲ ዝፈልጦ ጉዳይ ኣይነበረንን። ጓል 14 እዮም ኣመሪዖምኒ ስድራይ። ምስ ተመርዓው ከዓ ከም ዘይሕለፉ የለን። ወርሕን ክልተ ቅነ ተሓፂና። 2 ወርሒ ድዩ? ወርሕን 2 ቅነ ተሓፂና። ከም ዘይሕፀሩ የለን። መቐረት ናይ መርዓ ነይርዎ ዶ? መን? ኣነ? ኖ፣ ኖ፣ መቐረት ናይ መርዓ ዝርዳእክ ዶ? ፍጹም ኣይርዳእንን ኣነ በዛ ነፍሰይ። እሞ በዚ ናይ ሎሚ እስከ ኣገናዝቢ ኣዘራርብና። ናይ ሎሚ ኣመሪዕኺ ኣደርዒኺ ትኮን ተስፋ ኣለኒ እንድዩ? እወ። በዚ ናይ ሎሚ መርዓ ዘሎን በቲ ናይ ቀደም እስከ ጦብላሕታኽስ እንታይ ነይሩ? ከመይ ሓሊፍክኖ እስከ ቁሩብ? ብሓቂ ናይ ሎሚ ጽቡቕ እዩ። ንሕና ሲ ንፈልጦ ጉዳይ እኳ የለን። ዋላ ሓንቲ ተሸፊንካ ከይድካ እታ ወርሕን ክልተ ቅነን ከማን ብሓቦ ብክንዲ ማለት ምስ ዘይትፈልጥ ኣይፈልጦ ኣይፈልጠኒ እሞ ምስኡ ትሕቲ ዕድመ ናይ ለመነ ብዝያዳ እየ ዝመርጾ። ምኽንያቱ ነብሰን ፈሊጠን መርዓዋ ኣለዋ ሰን እሶም እውን ዋላ ሓንቲ ሎሚ ከም ክልተ ኣሕዋት ኮንካ ኢኻ ትማራዕ ደሊ። ቀደም ግን ትፈልጦ ይነበረካ ትሕቲ ዕድመ ስለ ዝኾነ ኣነ ናይ ሎሚ ኣብሊጨ ድሪኦ። ኣብኣ ከለኺ ከይሓፀርክ ከላ መርዓት ኮንኪ ተሓፂን ከለኺ ኣይተረዳእክን ኣይተፈለጠክን መቸም ብግዴታ መፂኽን ነይርኪ። እዋ። መርዓት ምልሶት ኮንኪ ካብ ምልሶት ነኒውካ ሓዳር ደውቕ ከመይ ነይሩ? 2 ዓመት ምስ ስድራይ ገይረ። 2 ዓመት ምስ ስድራኺ? እወ፣ ተመለስኩ። ንፀጋ ዝገሃብለይ ሕጂ። ኣቶ ጸጋዝጊ ቅድሚ ወይዘሮ ማእዛ ጓል ኣንስተይቲ ትበሃል ከም ዘይትፈልጥ ወዲ 22 ዓመት ኣብ በረኻታት ከም ዝነበርካ ንሳ እውን ኣብ ሸሃተ ከም ዝነበረት ኣብ በረኻታት እያ ነይራ። እዋ። 2 ዓመት ሙሉእ እሞ ድማ ንመጀመርታ ግዜ ምስ ጓል ኣንስተይቲ ተመሪዕኻስ ኣብዚ ውሽጢ 2 ዓመት ወይ ክዳውንታ ወይ ክትከዳ ወይ ክትሪኣ ወይ ብናፍቖት ብፍቕሪ ኣብቲ ገዛ ተመላሊስካ ዶ ትፈልጥ? ከመይ ነይሩ እስከ ቁሩብ? እዋ። ኣብ 6 ወርሒ ገለ ምኽዳን ሒዝካ ምስ ኢልካ ምኻድ ኣላ እምበር ስኢልካ ኢልካ። ኣሎ ኣብ 4 ወርሒ ብ5 ወርሒ ትኸይድ። ሓራይ። እዋ፣ ክዳና ሒዘ፣ እዋ፣ ኣብኡ ብሓዲረ መፅእ። ከመይ ተቐቢላትካ ሽዑ? እዋ፣ ዋላ ሽዑ እውን ሕንኽንኽ እዩ፣ እንዳተሓባእኻ እዩ፣ ኣብሲ፣ ዋላ ሽዑ ጎነፅ እዩ። ድሕሪ 2 ዓመት ክምለስ እየ፣ ሕጂ ናባኻ ክምለስ እየ። እስከ በሊ፣ ሓዳር ወፃእና ሕጂ። ካብ 2 ዓመት ንድሕሪት ከ ከመይ ነበረ? 2 ዓመት ምስ እንዳ ስድራይ ምጽናሕኩ ሓዳረይ ገዛ ሰሪሑ ወሲድኒ። ዋላ ሓንቲ ካብኡ ሽዑ እቲ ናይ ፍቕሪ ሓዳር ሽዑ ተረዲእኒ። ብሓቂ ኣነ ክዛረብ ኮይነ እሱ ከም ሰብኣየይ ኣነ እውን ከም በዓልቲ ቤቱ ሽዑ ተረዲእኒ እምበር እዚ ናይ ድሓለፈ ናይ ብሓቂ ኣይተረድኣንን። ምኽንያቱ ትሕቲ ዕድመይ ዋላ ክሪኦ ከማን ሃድም እየ ነይረ። ሓቂ ምዝራብ ትሓይሽ ኣብዚኣ። እወ፣ ሓቂ ትሓይሽ፣ እወ። ሕጂ ጣቕዒት ባ፣ ጣቕዒት ባ፣ ካብዚ ንላዕሊ መቐረት ኣሎ ድዩ? ኣብ ውሽጢ ኣዳራሽ ዘለና ብፍላይ ከምዚ ንሪኦ ዘለና ናይ ብሓቂ ምቁር ዝኾነ ቅድሚ 2 ዓመት ኣይርድኣኒ ነይሩ። ኣምፂኦማ ተመሪዓ ተመላሊሳ፣ ሕጂ ግን ሓዳር ደስ ኢልዋ ኣሎ። ከመይ ኣሎ ወይዘሮ መዓዛ? ቀጽሊ። ድሕሪ 2 ዓመት ብቑዕ ሓዳር፣ በዓልቲ ሓዳር ኮይነ፣ ብቑዕቲ ሓዳር ኮይነ በቃ፣ ኣብ ውላድ ዝዓብ ወድና ብ85 ድሕሪ 5 ዓመት ከዓ ዝወደይ ተወሊድ ማለት እዩ። ካብኡ ማለት ሲ ካብታ 2 ዓመት ጥርያ ሓዳረይን ሰብኣይን ኢለ እምበር ካብኡ ሲ ምስ ትሕቲ ዕድመ ስለ ዝኾንኩ ኩሉ እጆጅዮ ነይረ፣ ፈሪህ እየ ነይረ። መዓስ ፈቲኽዮ እስከ ቁሩብ? በቃ ድሕሪ 2 ዓመት። ተዓወት፣ ተዓወት፣ ድሕሪ 2 ዓመት በዓል ቤታ ፈትያቶ። እስከ ኣቶ ጸጋዝጊ ሃበለይ ሕጂ። ሓራይ ሓዳር ተጀሚሩ ኣሎ። ቁሩብ ሕጂ እስኻ ኸዓ ወዲ 24 ዓመት ኮይንካ ናብ ሰብኣይ ገጽካ ኣዲብካ ኣለኻ። ከመይ ነይሩ ሕጂ? ቀይርካ ዶ ባህሪኻ? እዋ፣ እወ፣ ዋላ ባህሪ እኳ ናብ ቅድም እኳ ደሓን ነይረ፣ እሳ ቁሩብ ሓውሲ ተጨጭ ትብል ነይራ እምበር፣ እወ። ኣነ ዝደሓን ነይረ። ኣብ ሓዳረይኒ ምስቲ ዝነበረ ናተይ ኩነታት፣ ኣብ ሓዳረይ ናብራይ እንታይ ክገብር እየ ዝደሊ ነይረ። ሓራይ፣ እስከ፣ ኣብኣ ከለኻ በል ክነግር። እዚ እንብሎ ዘለና ወላ መኣዛ፣ ደሓን ንመኣዛ ሃበለይ፣ ንወይዘሮ መኣዛ ሃበለይ። ወይዘሮ መኣዛ፣ ኣብዚ ናይ 24 ሕጂ ሓዳር ጌርኩም ኣለኹም። እዚ ናይ መበል ኣብ 24 ዓመቱ ኮይኑ ኣሎ። ኣቶ ጸጋዝጊ ንስኹም እውን ቁርብ ወገኑ ወሲክ ኣለኻ ሓዳር ጀሚርኩም ኣለኹም። ነዚ ዓመታት እዚ ክንደይ ቆልዑት ወሊድኩም ኣለኹም? ሸውዓተ ቆልዓ፣ 85 ተበኪረ። ሸውዓተ ቆልዓ ኣለውና ሕጂ። ክንደይ ኣወዳት፣ ክንደይ ኣዋልድ? ሓሙሽተ ወዳት፣ ክልተ ኣዋልድ። ሓራይ፣ ሓሙሽተ ወዳት፣ ክልተ ኣዋልድ። ጣቕዒት ባ፣ ጣቕዒት፣ እዋ። ጣቕዒት፣ ጣቕዒት። ሓራይ፣ ኣቶ ጸጋዝጊ እስኪ ሃብለይ። ኣቶ ጸጋዝጊ ሕጂ ኣብ ካልእ ክንኣቱ ኢና። መቸም ካብ 81 ዓመት ክንዝክሮ ከለና ንክንደይ ዓመታት ኮይኑ ኣሎ? ዳርጋ ከባቢ 40ታት ቀሪብና ኣለና ሓዳር ካብ ትገብሩ። ሕጂ ኣብዚ እንገብሮ ዘለና ናይ ሓዳር ናይ ግድን ሸውዓተ ቆልዑት ወሊድኩም፣ መጀመርያ ሒማስ ኬማያ ካብ መጀመርያ ኢኻ ሒዝካያ መጺኻ። ብድሕሪ ሓዳር እውን ተላሊኹም፣ ኣቑሑትኩም መስሪትኩም፣ ናብራኹም ጌርኩም፣ ቆልዑትኩም ጌርኩም። ኣብዚ ጉዳይ እዚ ገለ ሰብ ሓዳር ስለ ዝኾንኩም፣ ኣንቸ መንቸ ብብዝሒ ብዙሕ ነገራት ክንጸራረፍ፣ ብዙሕ ነገራት ክንተዓረቕ ንኽእል ኢና። ካብታ ፍሉይ ጠብላሕታ ነዚ ኣብዚ ዘሎ ተዓዛባይን ብቴሌቪዥን ዝከታተለኩም ዘሎን ፍሉይ ነገር ተዕልሉና እስኪ፣ ገለ ኣዕልሉና። እንታይ እሞ ፍሉይ ኣለዎ? ኣነ እቲ ምኩርራይ ላዝም እንድዩ፣ ሓዳር ዘሎ እዩ። ሕጂ ትኮራረ እንድሓርካ ትረዳእ ከሎ ትርስዖ ወይ ንሳ ትርስዖ ወይ ንስኻ ትርስዖ ኣብቲ ናብራኻ ትመጽእ። እስከ ገለ ካብ ዘኾርኻያ ወይ ንሳ ደኾረየትካ እስከ ሓንቲ። እንታይ ሰበይቲ ተኾርያ ዘይታ ምምሳያ ቁርብ ኣምሲ ነብል ትኹሪ ካልእ እንታይ የድልዩ? እታ ምምሳይ ሽዑ ተኾሪ። ሰዓት ክንደይ ኣቢልካ ትኣቱ? ዝበዝሕ ኣብዚ ቀረባ እዋን እምበር ዳርጋ 7፣ 8 ኣቱ። ሰዓት 7፣ ሰዓት 8 እንተ ኣቲኻ ኣምሲኻ፣ ሕራይ ወይዘሮ መኣዛ እስከ ሃብለይ፣ ሃበለይ። ወይዘሮ መኣዛ ከም ዝብሎ ዘሎ ብዙሕ ንኮራረ እኳ ኣይኮናን፣ እንተኾረና ኸኣ ናይ ሰበይትን ናይ ሰብኣይን መባኣሲት ምምሳይ እያ። ኣነ ኸኣ 7፣ 8 እንተ ደኣ ኣምስየ ከም ዝኸውን ንኮራረብል። ምናልባሽ ብስራሕ ኣምስየ ኣይትብልን ዲኺ? ስታይ እኳ ናይ ምምሳይ ዋላ ሓንቲ ኣነ ብዙሕ ኣምሲለ ኣይግደሽን እየ። ሓቂ ድይሓይሽኒ፣ ሓቂ ምዝራብ ትሓይሽ። ካልኣይ ነገር ከዓ ባእሲ፣ ንባእስ ኢና፣ ግን ግዳም ባእስና ኣይወፅእን እዩ። ግዳም ገዛና ዓፂና፣ ቆለውዕና ደቅሽና ኢና ንረዳዳእ። ሕጂ ዋላ ኮርየ ደቀይ ይፈልጡኒ፣ እንታይ ኮንኪ ማማ ብሉኒ፣ ዋላ ሓንቲ ድኾንኩ የብለይኒ። እንታይ ኮንኪ? ዋላ ትምህርትኹምኒ ስራሕኩም ንግበሩ፣ ንዓይ ምልከት እየ ዝብል ደቀይ ኣነ። ኣብ ቅድሚ ማለት ዓው ኢልና ኣይንዘራረብን እያ። እታ ተቢእሽና እውን ገዛ ዓፂና ኢና ንረዳዳእ እምበር፣ ባእሲ ብሓዳር ዘሎ እዩ። ግን ኩሉ ሻዕ ጓል ኣንስተይቲ ጥራይ ብትዕግስቲ ሓዳራ ክትሰትር ኣለዋ። ግዳም እውን ዘረባ ክተውፅእ ይብላን ጓል ኣንስተይቲ። ኩሉ ሲ እንድሕር ብትዕግስቲ ተሓሊፉ ብሓቂ ከይተሓጎስካን ከይተደሰትካን ኣይቅመጥን እዩ። እዚኣ ዘረባ ናይ ዓው ዓው እንተበለኸ? በዓል ቤትካ ዓው ዓው እንተበለ፣ ስኽስ በልኪ፣ ዓው ዓው እንተበለኸ? እሱ ተፈጥሮ ባህርያት ዋዒ ኣሎ እንድዩ። እወ። ኣነ ግን ውዒ ክዛረብ ከሎ ኣይምልሰሉን እየ። እተሃራርም ዶ ጸጋዝጊ? ኣይሃርምን እየ። ምህራምሲ ፍጹም ጣቕዒት፣ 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 ዓወት፣ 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 ዓወት። ሕራይ ንኣቶ ጸጋዝጊ ሃበለይ። ኣቶ ጸጋዝጊ፣ ሕራይ ገለ ተጋጭኹም ከም ዝበለቶ ብከምዚኣ ጌርና ቆልዑት ከይሰምዑ ኢና ንፈትሖ ተባሂሉ። ገለ እስከ ካብተን ግጭታት ሓንቲ ዕለና፣ ሓንቲ ኣጋጣሚ ዘጋጠመትካ። ከምዛ ዘላ እታ ምግጫው ኣላ በይንኻ ምርዳእ። ከመይ ተጋጭኻ እስከ ሓንቲ መዓልቲ? እዋ። ኣነ ደይቆይኻ እምበር ጠብ ኣቢለ ይፈልጥኒ፣ ኣይሃርምኒ፣ ዋላ ቆልዓ እሱ ምራር ፈተኒ። ተረዲኤካ እኮ። እዋ። ግን ገለ ካብተን ተጋጭኻየን ወይ ደምሰኻያ እንታይ ኢኻ ጌርካ? ገለ ባዕላ ኸኣ ከመይ ጌራ መሊሳቶ ወይዘሮ መኣዛ? እስከ ዕለና። ኣምሲና፣ ኣምሲና ጥራይ ኢልና ዲና ክንዓጽዋ? ያ፣ ኣይዝክረን እየ መምህር እንድዒ። ኣይዝክርና? ኣይዝክረን እየ። ኣይዝክርና ኢኻ፣ ሕራይ። ወይዘሮ መኣዛ እስከ በል፣ ወይዘሮ መኣዛ፣ ገለ ካብ ዘሕረቐኪ ወይ ካብ ዘሕረቕክዮ? ሓዳር እሞ ሕርቃን እኮ ዝነበረ እኳ እዩ ዝነበረ። ሕርቃን ግዳም ክወፅእ ይብሉ እምበር፣ ናብራ እኳ ናይ ብሓቂ ቃልሲ እዩ። ካብ ቃልሲ ዝመረረ ግን ግዳም ከተውፅኦ ይብልካን። ተቢእሽካ ገዛኻ ዓፂኻ ትረዳዳእ፣ ገዛኻ ዓፂኻ ቆልዓኻ ሰማዕ ይብሉ። እሞ ሓንቲ ካብተን ዘሕረቐኪ እንታይ ድየ ድብል ዘለኹ ወይዘሮ መኣዛ? ተረዲኤኪ እኮ መሊስኪ እየ ክሱ ኮሊፈኪ ደኣ እምበር። ኣነ እብል ኣለኹ ሓንቲ መዓልቲ ገለ ከምዚ ተባሂልና። ኣነ ኸኣ ብኸምዚኣ ከምዚኣ ገይርኒ፣ ንኣብነት ኣብ ደገ ወፂኡ ኣምስዩ። ኣብ ደገ ወፂኡ ምስ ኣምሰየ ገዛ ከፊትኪ ኣቑሑቱ ወይ እንታይ ዝበሃል ማዩን መግቡን ዲኺ ቀሪብክሉ ወይ ዓፂኽዮ ዲኺ መግቡ? ከምኡታት እስከ ዕላል ኣምፂ። እሳ እንድያ መባእሲትኩም ሓንቲ ነይራ። ሕጂ ካብአን ካብተን ደዕለለና እንታይ ነይራ እስከ ኣዘንትዊ። እንታይ እንዲ እሞ ሕጂ ናይ ምምሳይ እኳ ብለካ ኣሎ። ኣምሲ ኢለ ብዙሕ ኣቓልቦ ይወስድን እየ እኳ ብለካ ኣሎ። ኦኬ፣ እንታይ ዳጋጭወኩም? ትጋጨው ዶ ነይርኩም ከ? ደሓን እሞ ሓቢረ፣ እታ ምግጫው ሓታ ሓቢረካ እንድየ። ዋላ ሓንቲ ንሕና ንጋጮ ኢና፣ ገዛ ቆለውዕና ብገጾም ኣደቅሽና ንዛረብ ኢና። ተዛሪብና እውን ከምዛ ደልኩኻ ቆለውዕ ፈልጡኒ፣ ደሓን እየ፣ ጸገም ይብለይኒ፣ ባዕለይ ኣለኽዎ ናብራይ፣ ብዛዕባ ትምህርትኹምኒ ሓዳርኩም ንግበሩ፣ ንዓኹም ዘገድስ ኣይኮነን ይብል ኣነ ደቀይ። እዚኣ ኣነ፣ እዚኣ ሕራይ ኣቶ ጸጋዝጊ ትውስኸላ እንተሊካ፣ ምናልባሽ እታ ግጭት ትገልጸልና እንተ ደኣ ኮንካ፣ ትግለጽ ተኾይና ጽቡቕ፣ ደይትግለጽ እንተ ደኣ ኮይና ግን ናብ ካልእ መዓልቲ ክነሕልፎ ምእንቲ። ክስታይ እንድያ። ሕጂ ዝኾነ ነገር ተጋራጭኻ በበይንኻ ክትድቅስ የብልካ። በሉ ኣቶ ጸጋዝጊ ኣስገዶምን ወይዘሮ መኣዛን ሃይለ፣ ብምኽንያት መበል 24 ዓመት መዓልቲ ናጽነትና መደብ ተዓወት 2015 ካብ ከተማ ባረንቱ ዝፍኖ ዘሎ ሎሚ ንሳልሳይ መዓልቲ ምሳና ኢኹም ኣምሲኹም። ብሩኽ ምሸት ይግበረልና። ርሑስ ቅንያት ናጽነት።